መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ብዙሓት ሰባት ብዛዕባ እቲ ኣንግቦት ጽሒፎምለይ፣ እቲ ብዛዕባ ናይ ኢንተርነት ሰለስተ ክሳብ ሕጂ ኣርእየኩም ዘለኹ፣ ኣብኡ ረጅስትሬሽን ክገብሩ ደልዮም ነይሮም፣ ግን ዘሸገሮም ማለት እዩ ብውሽጢ ጽሒፎምለይ። ሕጂ እንታይ ሓሲበ፣ ዝበለጸ ዝቐለለ እንታይ እዩ፣ ኣብ ዩቱብ ከድኩም እቲ ሊንክ ጠዊቕኩም ሽዑ ቀጥታ ናብቲ ዌብሳይት እዩ ዘብጽሓኩም፣ እቲ ዘድልየኩም ትመርጽዎ። እቲኦም ኣሸጊርዎም ዘሎ ግን፣ ክስታይ ብሜሰንጀር ጸሓፉለይ እሞ እዚኣ ሰሙን እዚኣ ኣብ ዝጠዓመኒ ክምለሰኩም ክፍትን እየ። ክትጽሕፉለይ ከለኹም ግን ቀጥታ እዚኣ ዓይነት እየ ዝደሊ። ማለት ስኒ ውሑድ ኢንተርነት ዘለዎ ሰለስተ እየ ኣምፅአ ዘለኹ፣ ራብዐይቲ ከማን ክምፅእ መወዳእታ ብዘይ ሊሚት ኢንተርነት ዝኾነ መታን ክትርእይዎ ጥራይ ኣብ ዩቱብ ጥራይ ክልጥፎ፣ በርከት ሊንክ ኣብኡ እዩ ከኣ ቀጥታ፣ ኣብ ቲክቶክ ኣይልጥፋን እየ እዚኣ ናይ መወዳእታ ቪድዮ። እቲ ሊንክ መታን ኣብኡ ብቐሊሉ ክትረኽብዎ። ሕጂ እንታይ ምስ በልኩ፣ እንድሕር ካብዚአን ኣርባዕተ ደሊኹም ማለት እዩ፣ እቲኦም ጸገም ዘለዎም ረጅስተር ክገብሩ፣ ሓቂ ሓሽ ነዊሕ ግዜ ኣይወስደልካን እዩ፣ 5 ክሳብ 10 ደቂቕ ዝወስደልካ፣ ፕሮ ረጅስትሬሽን። ጥራይ ንስኻትኩም ኣብቲ ሜሴጅ ክትጽሕፉለይ ከለኹም ዓይነት ኮንትራት ከም ትደልዩ ክትነግሩኒ ኣለኩም። ሽዑ ንዓይ፣ ያ፣ ቀሊል እዩ፣ ብዙሕ ክስታይ ከይገበርና፣ ግዜ ከይቀተልና፣ እቲአን ረጅስትሬሽን ክንገብረን ክንፍትን ኢና። ሎሚ ሰሙን እንድሕር ጽሒፍኩምለይ፣ ዝመጽእ ሰሙን ድየ ወይ ኣብዚ ኣብ መንጎ ሰሙን ከማን ክፍትን ይኽእል እየ። ከከም ዝጠዓመኒ ማለት እዩ። ክሳብ ዝመጽእ ዘሎ ሰሙን ግን ክምለሰኩም ክፍትን እየ። ካልእ ከኣ እንታይ ኢሎም ገሊኦም፣ እወ፣ ኣብዘይ ዕዳ ከየምጽኡልና፣ እዚኢታት ከኣ ኩሉ ኣብ ካልእ ቪድዮታት ኣረዲአኩም ኣለኹ ወይ ገሊጸዮ ኣለኹ። እሱ ክትርእይዎ ቅድም ከኣ ይዕድመኩም። እቲ ካልእ ቪድዮታት ብዛዕባ ሞባይል ኮንትራት እንታይ እንታይ ክትጥንቀቕ ከም ዘለካ፣ እሱ ከኣ ጠቓሚ ይመስለኒ። ቅድሚ ምውሳንኩም ከማን ትደልይዎ ዲኹም ናይ ብሓቂ? ኣነ ከኣ ብጠቕላላ ሓደ ክብለኩም፣ ኣነ እዚ ኣሎ እየ ዝብል እምበር ናይ ግድን ግበርዎ ኣይብለኩም እየ። በርከ ገሊኦም ሰባት ከኣ ኖ፣ ኖ፣ እዚ ኦን ኤቨሬጅ ኢምዶሽነት እዩ ገለ ኢሎም ጽሒፎምለይ ኣለዉ። ያ፣ ኣብቲ ቪድዮ ግን ከማን ከምኡ ኢለ ኣለኹ። ኣብኡ ከኣ ጽሑፍ ኣሎ ብዓቢኡ፣ ኣብቲ ቪድዮታት ከኣ ገሊጸዮ ኣለኹ። ስለምንታይ ኦን ኤቨሬጅ ከምኡ ከም ዝኾነ እዚኣ ከኣ ክምልሰልኩም ይደሊ።